تطعموا مس راديو رنا عبز مدبزي لمحبراوي هيوت زنصبارغو صحفات قطمتات درساتاتن وازاتاتن زغرب خوينم عب هيوت نزقاطمو صقماتنا فتاتحومن عملخختانا معلتاوي هيوتنا تذكروتات مئسنتن كالئ ناطمامتانا بولقاوي هيوتنا نانصبارغه ززناقعن مخرتات زلقسن مدبيو تطعمو مس راديو رنا سلام كميت أغنية فتوح تخاتلت مدب تطعم سريديرنا زيتو الربع صغربلكم مدب تطعميو نلمون كم تلمود نعخم يخوبني زبن لا تحس تدالينا أب مدب ساعتنا ترغبنا لنا كساف تسامي مدبنا مسانا حبيركم بخبر خصان حزو دماكم أدالاونا أقرب المدب تسفيت يوهانسي سناي مكتتال راديو إيرنا ناتا دمسي إرتراويان داقي مسلام فتوى تهاتلتي نلومي بنابولين هيل كلامنتستون كابس صحفت بعقباي برهز ترجمت برهنا أمرو زرسها مصحف استوسدت عستو خوانيو سناي مكتثال سالساي معرف نامرو خاز قارد حماق حساب نفسها وصيتا تحاسبها انت يا خاق انت حسب اتحاسبها كساب كندي سرعون قنعون نصهنيو قرينا أتحاسبانا زقارد نقر علو ولانا أتحاسبا نايت أزيب اللي حسب نابقالو تاو سمعيت هاوكي ترباط حرقان والفي زي مخني امنات زعمسلو من قرا قرخا يأتونا حد زي ندولي لمدنا حزمو كان عرين دالي أبكال أقات أمغا بمدب جيغا هنقبر ندفافا تحلك كما بعلبا ساريت زعتو يتحاسخا نس أخن كونك ألس اتنقو حتى حاسبانا كل جزء مستياب أمرنا نحاسبون دليتنا كفيلا نقو حتى حاسبانا أبجيج اتزنبر متأن استقلسنا يخا بو متأنا متأوديان أتو قال السبات كل نقرأ قاريتم أبحمقنا أمرنا وسينا برو قالوا تكا نتخفيلا نقو حتى حاسبا بتنقو حتى حاسبهم بخميك سمعون كتكملون كم زخولي مهاروا هوتات كايم زامس صحاف مبار بخمي كم تسمعون كم تكملنيات مهر حنت حسخا على باساريت كم مدحز نصح تكونا يتخلن تخون حنت غزي ابت محل خانتا اتياون كتوصاي تخلن تخون ابز غزي غنا حاده ነገር አሎ ነፍሶ ከፍሰብ ኣብ ልዕሊ አንፈትና የተሓስቡን ሙሉእ ባህርያዊ ምቁጻርና ኣለዎ ነተሓስባ ማዕለቃታት ከነወግዶምን ከነጽርዮምን ከም ተመጻጾሙን ጨሪስና ከነጥፎምን ንኽእሊና زغا بتنقوات حساس ما يزخون بتنقا محساب حنت غبتن 17 من قدتات عوديا بتنقا تحسب مخنياتاوي ويسنا مقتاو تكون كتقلا لك بمخنيات رايقنا خل من راحين خالينا ابحفشاو تحاسبا استسرت تكبارون كان مخنيات نلعليو حدا غبتنا امرنا زقارد نقركا بمخنيات راين خيد كيرنا محسابنا ايو ابكون نتقنا كلوا تحاسبنا وصيتنا يتخن قبرو ندلمو ان قبرو نغاريو وسانا خان وسد مغنيات الزخونه نغار كنفصمو خلنا نتياب كفيلن وحد تحاسبنا زلونا يوشتنا سمعت كم زت عم غيرنا خنفصمو دخلو ويصلو الله الزم بالزي اب كل سب زلوي سلاز سمعيتن مخنياتن معرفون لوم مغنياتو واحد غزي اب كندي مخنياتن نمصا كم فراس كتقبرو تدلم كبار صبويو المصامرتات هيت كاتر اديخا بزحات مصامرتي بزنك بحرياتهم ببينو خمس خونه زي مفلات اب كندخ ملالو نحد حدهم كونا جلون كباسون يرايو بمسرته غنا سب حدار يخونو فقرات بحد خنبرون تدا خوينم كم ود تبعتين قولن سيتن متن بحرياتهم ببينو مخانو تراي زي كونه سمعتهم زغلصو لا جبابون استفلاليس لزخونه اب كندي افنا تملالسو مچقጫ دليت مصامرتهم على اليوم نتشجرا مفتوحو قالوس يزغبا سقراطوس كبر 470 كساب 399 قدم لتكروستس نبر زنبره اتيناو فلاسفاي حدا خبتهم ببلحت حاسبهم زليو سبات كايز نبره كمان سي سقراطوس مسحنتي زانتو فتبحال قال فقراتي نبره ازيا صبط يانيرا مسغنا صبو كانت زي نبره أأمان جنيرو
ክንዲ ዝኾነ ንዛንቶፍ ንምምርዓው ኣዝዩ ዕዉት ነይሩ። ድሕሪ ሕፁነት ነገራት ኣብ ገዝኡ ጽቡቕ ኣይከዱን። ስስዑን በኣንነት እተዋሕጠኒ ነይሩ። ኩሉ ግዜ ኸዓ ዛንቶፍ መኘኸ ትብሎ ነይራ። ሰቁራጦስ ከም ዝብሎ ዓላማያ ብህይወት ምስ ሰባት ብሰላም ምንባር እዩ። ንዛንቶፍ ምምራፀይ ከዓ ምስኣ ጽቡቕ ክነብር እንተኽኢለ ምስ ካልኦት ሰባት ጽቡቕ ክነብር ከም ዝኽእል እፈልጥ እየ። እዚ እዩ እቲ ንሱ ዝብሎ። ተግባራቱ ግን ንቓላቱ ኣፍሪስዎ እዩ። ምናልባቱ ንሓደ ኣተሓታቲ ነገር ዘሎ ሰቁራጦስ ምስ ፍሉያት ሰባት ጥራይ ብሰላም ክነብር ዝደሊ ዝነበረ ኸይከውን እዩ። ኩሉ ግዜ ኸዓ ንሰባት ተጋግዮም ዶ ይህልው ኢልካ ክትፈልጥ ትፍትን እንተኾይንካ ኣብ ክንዲ ተቐርቦም ትርሕቆም ኢኻ። ልክዕ ከምዚ ናይ ሰቁራጦስ ንናይ ዛንቶፍ ቀጻሊ ምጭቕጫቕ እውን ክብሩ ንምሕላው ይፃወርን ከም ዝነበረ እዩ ዝገልጽ። ከምቲ ንኽምርዓዋ ዝተጠቀመሉ መእመን ቓላት ከምኡ ገይሩ ንኽቐይራ ፈቲኑ ነይሩ ተዝኸውን ግና እቲ ናይ ብሓቂ ኽብሪ ምረኸቦ ነይሩ። ኣብ ዓይኑ ዝነበረት ጉንዲ ኸይረአየ ኣብ ናይ ዛንቶፍ ዝነበረት ገፈል እዩ ዝርኢ ነይሩ። እዚ ማለት ዛንቶፍ ጥቂት እያ ነይራ ንምባል ኣይኮነን። ልክዕ ከም ኣብ ዘበና ዘለዋ ብዙሓት ስድራ ቤታት ዘጋጥም ዝልለ እዩ። ድሕሪ ምርዖም ብዛዕባ ናይ ክልቲኦም ስምዒት ፍቕርን ምርድዳእን ኣይዝትን እዮም ነይሮም። ነቲ ንኽምርዓዊ ኢሎም ኣማዕቢሎሞ ዝነበሩ ጽቡቕ ሰብኣውነትን ተመክሮን ኣተሓስባን ኣይተጠቕሙን። ሸለልትነት ከዓ እቲ ዝዓበየ ገጢሞም ዝነበረ ሕማም እዩ። ነዚ ኣብ ዓይኒ ሰብ ዘሎ ገፈል ጥራይ ምርኣይ ከነወግዶ ክሕግዘና እምበኣር ናይ ምጭቕጫቕ ልምዲ ብኸመይ ከም ዝምዕብል ንርአ። ናይ ዝኾነ ሽግር ጠንቂ እንተፈሊጥካ ክትኣልዮ ትኽእል ኢኻ። እቲ ሽግር ድሮ ኣጋጢሙ እንተሃልዩ እውን ክትፈትሖ ትኽእል ኢኻ። ሃያ እኳ ኣብ ቋንቋ ኣተሓሳስባን ተግባርን ዝብል መጽሓፉ ከም ዝኽብል ጽሒፉ ሰበይቲ ንናይ ሰብኣያ ጌጋ ማለት ንሳ ጌጋ ትብሎ ንምእራም ክትጨቓጨቕ ትኽእል እያ። እቲ ጌግኡ ኸዓ ናብ ዝኸፈ ይኸይድ መሊሳ ኻ ጨቓጨቕ። ፍሉጥ እዩ ንሱ እውን ሕጂ መሊሱ ይውስኽ። ንሳ እውን ከምኡ ናይ ሰብኣያ ሽግር ብስምዒታዊ ተቓውሞ ናይ ምምላስ ልምዲ ተገዚኣ ሓደ መንገዲ ጥራያ ትመጽእ። ክሳብ ክልቲኦም ብሕርቃን ክቃጸሉ ዝደልዩ ኸዓ መጠን ዝቐጸለቶ እቲ ኩነታት መሊሱ ይኸፍእ። ሓዳዶም ይብተን፣ ህይወቶም ካ ይበላሾ። ስለዚ እምበር ህይወትካን ህይወት መጻምድትኻን ሕጉስ ንምግባር ሕጉስ ቤት ንኽህልወካን ዝኾነ ሽግር ምስ ዘጋጥመካ መጀመርታ ነብስኻ ፈትሽ። ናርኣያ ኸምርምሮ ምኽንያቱ ወላ ሰበይትኻ ብሕርቃን እንተተዛረበት ንስኻ ኸ ትዕግሥትኻ ርኢኻያ ዶ? ንስኺ ኸ እንቲ ጓል ኣንስተይቲ ኩነታት በዓል ቤትኪ ኣብ ግምታ እቲኻ ዶ ተዛሪብኪ? ብሓፈሻ እምበኣር ሕጉስ ህይወት ንኽህልወካ ምስ ዝኾነ ሰብ ናብ ዘይምርዳእ ዘምርሕ ሽግር ክገጥመካ እንከሎ ብመጀመርታ ነብስኻ ፈትሽ። ግን ከዓ ህይወትካ ሕጉስ ንምግባር ኣብ ትጽዕረሉ ካልኦት ዝተኣታተዉ ማሕላኻታት እውን ኣለዉ። እቲ ዝገርም ግና እታ ዝዓበየት ዕንቅፋት ቃልካ ወይ ልሳንካ እያ። ቃላት ምልክታት እዮም። ሓንቲ ቃል ከዓ ናይ ኩሉ ተሓስባኻ ተመኩሮኻ መግለጺት ኮይና ክትረኽባ ኢኻ። እዛ መጽሓፍ እናንበብከያ ኸለኻ እቲ ዘይትቋፀሮ ተሓስባኻ ምስቲ ትቋፀሮ ተሓስባኻ ብምልክት ከም ዝራኸብ ክትርዳእ ኢኻ። ብሓንቲ ቃል ንኻልኦት ሰባት ገለ ነገር ከም ዝገብሩ ክትገብሮም ትኽእል ኢኻ። ንኻልእ ሰብ ትኽእል ኢኻ ክትብሎ ኸለኻ ምኽሪ እዩ። ንነብስኻ ኽእልየ እንተኢልካያ ኸዓ ብነብሲ ኽብሪ ተተባብዓ። ብዛዕባ ዝኻ ብሰፊሕ ኣብ ዝቕጽል ምዕራፋት ክንርኢና። ሓደ ናይ ቃላት ስነ ፍልጠት ኣሎ። ስነ ፍልጠት ናይ ትርጉመ ቃላት ሃያክዋኻ ናይ ዝዓውደ ፍልጠት ምኩር እዩ ነይሩ። ከምዚ ይብለና ኣብ ከንፈር ሓደ ሰብ ይኹን ወላውን ኣብ ከንፈርና ዘሎ ቓል ንምፍላጥ ጥንቁቕ ኣተሓሳስባ ምህላው ኣገዳሲ እዩ። እዚ ግና ምስ ነብስኻ ጉልጽ ኮይንካ ብምርኻብን ነቲ ዘየድልያ ረዳድኣኻ ምስ ተኣልዮንዩ ክውንነት ዝለብስ። ሓንቲ ቃል እውን ትኹን ናብ ዘይምርዳእ ክተምርህ ትኽእል እያ። ሓንቲ ናይ ሓደ ተምሃራይ ኣብነት ኣላ። ሓደ ግዜ ሓደ ተምሃራይ ናብ ዶክተር ከይዱ ኣነ ኣማኒ ኮንኩን እምነት ዝበሃል የብለይን ይብሎ።
ኣጋጣሚት ዶክተር ምኩር ናይ ትርጓሜ ቃላት ስለ ዝነበረ እንታይ ማለቱ ምዃኑ ክሳብ ዝፈልጥ ኣይመለሰሉን። እቲ ሰብ እንታይ ማለቱ ምዃኑ ባዕሉ ነፂሩ ክገልጸልካ ክእል ኣለዎ ኢሉ ይኣምን ስለ ዝነበረ ነቲ ንስኻ ዘይተኣምነሉ ኣምላኽ ግለጸለይ ይብሎ። እዚ ሓቀኛ ሕቶ ነቲ ተመሃራይ ጋሪዱ ሒዝዎን ዝነበረ ሕማቕ ኣተሓሳስባ ከምዚ ኣልሉ ይኣምን ነይሩ። ድሕሪ ቁሩብ ደቂቕ ከዓ እቲ ተመሃራይ ነቲ ንሱ ዘይኣምነሉ ኣምላኽ ክገልጽኦ ጀሚሩ። ንጹር ስእሊ ናቲ ዘይኣምነሉ ኣምላኽ ከዓ ክህቦ ኽኢሉ። እቲ ተመሃራይ ምስ ወድአ ዶክተር ኢሉ እዚ እንተኾይኑ እቲ ንስኻ ዘይተኣምነሉ ኣምላኽ ኣነ እውን ኣብዋ ይኣምንን እየ። ስለዚ በዚ መልክዕ ክልቴና እምነት የብልናን ግና ኢሉ ገለ ምስቲ ሓቀኛ እምነት ዝተሓሓዙ ምስ ሓተቶ እቲ ተመሃራይ ዘይኣማኒ ዘይኮነስ ናይ ብሓቂ ኣማኒ ምዃኑ ዶክተር ገሊጹሉ። ኣብዚ ሕጂ እቲ ዶክተር ብዘይተነጸረ ቃል ኣይተደናገረን። ነቲ መንእሰይ ከዓ ነቲ ኣብ ኣእምሮኡ ዝነበረ ኣሉታዊ ተሓስባ ቀንጢጡሉ። እቲ መንእሰይ ብጌጋ መረዳእታ ተበጊስዩ ናብ ጌጋ መደምደምታ በፂሑ። ዝኾነ ዕንቅፋታት ከዓ ምስቲ ንጹር ኣተሓስባኻ ምትእታዊ ይገብር እሞ ብጌጋ መበገሲ ተጀሚርካ ናብ ጌጋ መደምደምታ ይምራሓካ። ብዙሓት ሰባት ንኹሎም ናይ ቃላት ምልክታት ብጌጋ መበገሲታት ኣብ ኣእምሮኦም ቦታ ክሕዙ ስለ ዝፈቕድሎም ዘይብቑዕ ኣተሓስባ ይማዕብሉ። ኩሉ ግዜ ጥራይ ፍጹም ወላ ሓንቲ ነፍሲ ወከፍ ኣይክእልን ዘይከውን ወይ ዝብሉ ቃላት ወይ መግለጺታት ዳርጋ ብዙሕ ግዜ ጌጋ መበገሲታት እዮም። ብብዝሒ እንተዳ ተጠቒምካሎም ናብ ጌጋ መደምደምታ ትበጽሕ። ድልየት ምስ እወታዊ ተሓስባ ናብ ዓወት የብጽሕ። ድልየት ምስ እወታዊ ተሓስባ እንተኾይኑ ንሓደ ሰብ ናብ ሓቀኛ ዓወት የምርሖ። ምስ ኣሉታዊ ተሓስባ እንተኾይኑ ከዓ ንሓሶት ምትላልን ቅጥፈትን ምኽንያት ይኸውን። ድልየት ኣደ ምህዞን ኣቦ ገበንን እያ። ዘይገሃዝ መዐቀን ንጽህና መሰረት ናይ ኩሉ ብቑዕ ዓወት እዩ። ኣካል ናይ እወታዊ ተሓስባ ኸ እዩ። ኣብዛ መጽሓፍ ሰባት ብሰንኪ ድልየት ዝረኽብዎ ብዙሕ ናይ ዓወት ታሪኽ ክትርኢኻ። ኣብ ነፍሲ ወከፍ ኣብነት ከዓ ነዚ ዓወት ክረኽብዎ ዝኽኣሉ ነቲ ዘይድፈር መዐቀን ንጽህና ከይጠሓሱ ምዃኖም ክትርዳእ ኢኻ። ሊ ብራክስቶን ሓደ ካብኣቶም እዩ። ሊ ብራክስቶን ኣብ ሰሜን ካሮሊና ወዲ ሓደ ጸራብ ዕንጨይቲ ነይሩ። ድኽነት ብቑልዓይ ከለኹ እየ ተላለያ። ብሓያል ጻዕረይ ኣብ ትምህርቲ ሻድሻይ በጺሐ። ጫማ ወልዊለ እንዳ ግሮሰሪ ተላኢኸ፣ ጋዜጣ ሸይጠ፣ እንዳ ጠሓኒት ሰሪሐ፣ መካይን ሓጺበ፣ ከም መካኒክ ኮይነ ኸዓ ሰሪሐ ይብል። መካኒክ ምስ ሰርሐ ኩሉ ክበጽሖ ዝኽእል ዝነበረ ዝበጽሖ ኮይኑ ይስምዖ ነይሩ። ኣተባባዒ ዘይዕግበት ኣይማዕበልን ነይሩ ይኸውን። ከምዚ ኢሉ እንከሎ ኸዓ ይምርዖ። ወላ እኳ ቁርብ ዝኸፈለን ብኣዝዩ ድሩት ዓቕሚ ስድርኡ ዝሕግዝን እንተነበረ ንድኽነት ተቐቢልዋይ ነይሩ። ነቲ ንዕኡ ንኸይፍንጽግ ኣሲርዎ ዝነበረ ነገር ክበትኮ ዘይከኣል ኮይኑ ኸዓ ተሰምዖ። ሓደ መዓልቲ ግን ነብሱ ገለ ነገር ክገብር ከም ዘለኒ ይረኣየኒ ኣሎ። ገለ ነገር ክውስኽ ኣለኒ። እቲ መጀመርታ ክገብሮ ዘለኒ ብዛዕባ ክእለተይን ዘለኒ ኣመራጽታትን እወታዊ ኣተሓስባ ምምዕባል እዩ። ናይ ግድን ንጹር ዕላማ ክሕንጽጽ ኣለኒ። ንዑ ምስ ገበርኩ ኸዓ ካብ ቅድም ንላዕሊ ዕላማይ ንምውቃዕ ክጽዕር ኣለኒ። እዚ ንምግባር በቲ ናይ መጀመርታ ክረኽቦ ዝኽእል ስራሕ ክጅምር ኣለኒ ይብላ። ስራሕ ምስ ደለየ ረኺቡ ድሕሪ ቁሩብ ግዜ ኸዓ ኣወሃሃድን ፕሬዚደንትን ናይቲ ዋይትቪል ሃገራዊ ባንክ ኮይኑ እንደገና እውን ከንቲባ ናይቲ ከተማ ክኸውን ክኢሉ ብዘይክ እውን ኣብ ኣዝዩ ብዙሕ ዕውት ናይ ንግዲ ስራሓት ተዋፊሩ። ሪኢኻ ብራክስቶን ኣበርቲዑ ሰሪሑ። ናይ ብሓቂ ኣዝዩ ብርቱዕ ጻዕሪ። ሃብታም ንምዃኑ እሞ ዕድሚኡ 50 ዓመት ቅድሚ ምብጽሑ ጡረታ ምውፃእ ከም ዝዓበየ ዕላማ ወሲድዎ ነይሩ። ነዚ ዕላማ እዚ ኸዓ ቀዲሙ ቅድሚ 6 ዓመት ይረኺብዎ። ካብ ንጡፍ ንግዲ ኣብ መበል 44 ዓመቱ ብእኹል ቁሙጥ ገንዘብ ጥሮታ ወፂኡ ሓደ ኣገዳሲ ህይወት ከዓ ክመርሕ ክኢሉ እቲ ንሱ ጀመሮ ስራሕ ወይ ካብ ድኽነት ናብ ሃብቲ ክሰጋገር ዝገበሮ ወፍሪ ኣይኮነን ኣገዳሲ። እቲ ኣገዳሲ ነገር ድልየት ብእወታዊ ተሓስባ ነቲ ኣገዳሲ መዐቀኒ ከይረገጸ ንዝኾነ ሰብ
ናብ ተግባርን ምስጋር የተባብዑ ምዃኑ ምፍላጥ እዩ ቁኑዕ ሰብ ኣይሰርቕን ኣይሕሱን ብሰንኪ ድልየት ካልእ ሕማቕ ነገር ኣይገብርን ቅንዕናኻ ብእወታዊ ተሓስባ እዩ ዝስረት ድልየት ኣሉታዊ ተሓስባን ገበንን ኣንጻር ዝኽንሪኦ ዝጸንሕና ኣሉታዊ ተሓስባ ዘለዎም ብኣሽዓት ዝቝጸሩ ሰባት ብሰንኪ ስርቅን ምጥፍፋእን ገበንን ዝተኣስሩ ንረአ ስለምንታይ ትሰርቁ ኢልካ ምስ ተሓቶም ክሰርቕ ስለ ዘለኒ እዮም ዝብሉኻ ብኸምኡ ኻዮም ኣብ ማእሰርቲ ዝበጽሑ ንነብሶም ዘይቅናዕቲ ክትከውን ፈቒዶምላ ምኽንያቱ ኣብ ሓንጎሎም ዘሎ ሕማቕ ሓሳብ ድልየት ናብ ዘይቁኑዕ ክትቅየር ከም ዘኽእለካ ኣሚንዎም ብስንኩ ኸዓ ኣብ ማእሰርቲ ይበልዩ ህይወቶም የበላሹ ሰላም ናይ ኣእምሮኦም የጥፍኡ ንኣካላቶም ብሕማቕ ሕማም የወዳኽሙ ፍርሕን ዕንወትን ከኣ ኣብ ዝኸድዎ ኸሰንይዎም ይጅምሩ ወዘተ እዚ ኹሉ ዘጋጥምካ ነቲ ብሰንኪ ድልየት ንኣእምሮኦም ጋሪድዎ ዘሎ ሕማቕ ኣተሓስባ ብኸመይ ከም ዝኣልይዎ ብዘይምፍላጥ እዩ ኣብ ዝተገሊጹ ከም ዘሎ እምበር ብዙሓት ንኣተሓስባኻ ዝጋርዳ ሕማቓት ኣተሓስባታት ርኢና ኣለና ሓደ ኣሉታ ስምዒት ተምሳጥ ወልፊ ወይ ልምዲ እምነት ቀድመ ፍርዲ ቁፅሪ 2 ኣብ ዓይኑ ሰብ ዘሎ ገፈል ጥራይ ምርኣይ 3 ብሰንኪ ናይ ኣተረጓጉማ ጸገም ዝመጽእ ቆይቆን ዘይምርዳእን 4 ብሰንኪ ጌጋ መበገሲታት ዝስዕብ ናይ ሓሶት መደምደምታታት 5 ድልየት ናብ ዘይቅንዕና የደፋፍእ ዝብል ሓሳባት 6 ዘይንጹር ኣተሓስባን ልምድን 7 ናይ ኣእምሮኻ ሓይሊ ምጥቃም ከም ረኽሰት ጌርካ ምውሳድ ካልኻ ዝተፈላለዩ ኣሉታታት ከም ዘለዉ ርኢኻ ገለ ንኣሽቱ ገለ ዓበይቲ ገለ ድኹማት ገለ ብርቱዓት ገናውን ነብስኻ መሊስካ ዝጸንን ተኢልካያ ንነፍሲ ወከፍ ሕማቕ ሓሳቡን ተጠንቂቕካን ተመርሚርካያ ኩሎም ብኣሉታዊ ኣተሓስባ እዮም ዝመጹ ብዛዕባኡ መሊስካ ምስ ሓሰብካ ኸ እቲ ዝሓየለ ሕማቕ ሓሳብ ወይ እውን ብኣሉታዊ ኣተሓስባ ዝምዕብል ናይ ኣተሓስባ ማሕለኻ ትህኪት ድንዛዘ ምዃኑ ክትርዳእ ኢኻ ትህኪት ገለ ነገር ከም ዘይትገብር እዩ ዝገብረካ ናብ ጌጋ መንገዲ ትኸይድ እንተዳ ሃሊኻ ኸኣ ንዕኡ ከም ዘይትቃወሚ ይገብረካ ብኡ ኸኣ ትቕጽል ድንቁርና ኸኣ ውፅኢት ናይ ትህኪት እዩ ንሓደ ዘይፈልጥ ሰብ ቁኑዕ ወይ ምኹኒ ኮይኑ ዝስምዖ ንሓደ ዝፈልጥ ሰብ ዘይቁኑዕ ወይ ዘይምኹኒ ክኸውን ይኽእል እዩ ብሰንኪ ቕሉዕ ዘተ ዘይምግባርን ንሓቂ ዘይምምሃርን ጉጉይ ውሳነ ክትገብር ከለኻ እዚ ድንቁርና እዩ ኣሉታዊ ኣተሓስባ ኸኣ ብድንቁርና እዩ ዝዓብን ህይወት ዝዘርአን ኣጥፋዮ ብኸመይ ከም ተጥፍኦኻ እወታዊ ኣተሓስባ እዩ ዝምህረካ እወታዊ ኣተሓስባ ዘለዎ ሰብ ፍልጠት ዘይክህልዎ ወይ እውን ነቲ ሓቂ ዘይክፈልጦ ክእል እዩ ከይርድኦ እውን ክእል እዩ ሓደ ነገር ግና ፈልጥ ፍልጠቱን ኣረዳድኡን ብዘየገድስ እቲ መሰረታዊ መበገሲ ሓቂ እምበር ሓሶት ኣይኮነን ስለዚ ኸኣ ንኣእምርኡ ቀጻሊ ክኸፍቶን ክመሃርን ይጽዕር መደምደምታታቱ ኣብ ዝፈልጦም ተመርኪሱ ይገብሮም ፍልጠት እናወሰኸ ምስ ከደ ኸኣ ክቕይሮም ከም ዝኽእል ይፈልጥ ካብ ትህኪት ነፃ ዝኾነን እወታዊ ኣተሓስባ ዘለዎን ሰብ ንዝኾነ ሽግር መፍትሒ ከም ዘለዎ ስለ ዝኣመን ተስፋ ቆሪጹ ዝገድፎ ነገር የብሉን ስምዒትካ ንምቁፅጻርን መጻኢኻ ንምብያንን ኣእምሮኻ ብእወታዊ ኣተሓስባ ምልኣዮ ብናፖሊዮን ሂል ክለመንት ስቶን ተጻሒፋ ብዕቑባይ ብርሀ ካብ ዝተተርጎመት ብርሃን ኣእምሮ ዘርእስታ መጽሓፍ ዝተወስደ ፍትዋት ተኸታተልቲ መደብና ብዘቕድምና ልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና ናይ ሎም ትሕዝቶና ኣብዛዚምና ኣለና ኣብ መደብና ዘለኩም ርእይቶ ይኹን ነቐፌታ ወይ እውን ክቐርበልኩም ትደልይዎ ጽሑፋት ምስ ዘሉ በቲ ልሙድ ኣድራሻና ናብ ሬድዮ ኤረና @gmail.com ወይ ሬድዮ ኤረና @yahoo.com ኢልኩም ለኣኹልና ክበጽሓና እዩ ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሞ ጠጥዕሞ ምስ ሬድዮ ኤረና
ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ኤረና